كما يتخونوا كبرات خطتلتي ميليشو كان واترو نعخم تتأكميو زبالنا يوم مدب حزنا متينا لنا سناي مكتتال مكسيكاوي نجوز دراغ واكين غوزمان لويرا بلت 4/4/1957 أبادي راوتو تولد حتى يركمت زونن قلعة بمنبرو بإل شابو زبل ساقوي زللة ترجم إل شابو حتى مالتيو كاب دخلت سدرا بيت تولد إل شابو نسدرا بيتو نحجز أبنوس أدميو شات فرطاتات كونه ገለገለ ሰባት አቦ ኤል ቻፖ ሓረስታይ ይኽብሉ ከለዉ ገለገለ ሰባት ከ ኣብ ናይ ድራግ መሸጣ እውን ይሳተፍ ከም ዝነበረ ይዛረቡ እዚ ሰብኣይ ብጣዕሚ ሓያል ካብ ምዃኑ ዝተላዕለ ንኤል ቻፖ ካብ ንእስነቱ ብዙሕ ግዜ ብሕማቕ ኣተሃራርማ ይቕጥቅጦ ነበረ ድሕሪ ክንደይ እውን ካብ ገዛ ሰገጎ ኤል ቻፖ ናብራ ተሰጊግካ ስለ ዝኸበደ ሓሽሽ ከፍሪ ጀመረ ንዑ እንዳሸጠ እውን ናብሮ ቀጠለ ኣብ እዋን ንእስነቱ ዝጀመሮ ናይ ድራግ ስራሕ እንዳለዓለ ንዓመታት ከደ ኣብ መወዳእታ ሰብዓታት እዚ ናይ ድራግ መሸጣ ኣጸቢቑ ዓበየ ምስ ሄክቶር ዝበሃል ሰብ እውን ክሰርሕ ጀመረ ናቱ ስራሕ ድራግ ካብ ሲናሎዋ ሜክሲኮ ናብ ዩኤስ ብሕቡ ምእታዊ ነይሩ ኣብቲ መወዳእታት እስራታት ዕድሚኡ ምስ ሓደ ዓቢ ሸያጢ ድራግ ሚጌል ዝተባህለ ሓላፊ ጓዳላሃራ ካርተል ማለት ግሩፕ ክሰርሕ ጀመረ ኣብቲ ግዜ እቲ ኤል ቻፖ ብዙሕ ኣይፍለጥን እዩ ነይሩ ሓደ ጊዜ ሚጌል ንሓደ ፖሊስ ንኣሜሪካ ድድሕሪኦም ዝኸይድ ዝነበረ ስለ ዝቐተሎ ናብ እስሪ ቤት ኣተወ ኤል ቻፖ ከይዶንጌ ናይ ሚጌል ቦታ ወሰዶ ኣይፀንሐን ኩሎም ከም ቦስ ተቐበልዎ ነቲ ብጓዳላሃራ ዝፍለጥ ዝነበረት ካርተል ብሲናሎዋ ድራግ ካርተል ቀየራ ኣብ ተስዓታት ካብቶም ሓደገኛታት ሸየጢ ድራግ ስለ ዝተቐየረ ብኤፍቢኣይ ክድለ ጀመረ ናይ ኤል ቻፖ ግሩፑ ሲናሎዋ መመልሳ ክትወስኽን ከላ እቲ ናይ ኮሎምቢያ ሜዴሊንን ካሊንን ግን ከተሕታጅ ጀመረ ልዕሊ ኩለን ክፍለጥ ዝገበሮ ምኽንያት ነቲ ድራግ መበፃፅሒ ሕቡእ መገድታት ናይ ባዕሉ ስለ ዝነበሮ እዩ ገለ ካብቲ መገድታት ኣብ ዶም ናይ ሜክሲኮን ዩኤስን ዘለዎ መንደቕ ብትሕቲኡ ጋሌርያ ሰርሐ ንዓ ንኽሰርሓ ነቲ ናይ ሽዑ ዝነበረ ፕሬዚደንት ግቦ ከም ዝሃበ እዩ ዝፍለጥ ኣብ መጥፍኢ ሓዊ እውን ኮኬይን ሓሽሽ ሄሮይንን ካልእን ብምምላእ የበፃፅሖ ነበረ እዛ ካርተል ካብ ምሕር ምዕባይ ንሓሙሽተ ክፍሊ ዓለማት ድራግ ክትሰድድ ጀመረት ኤል ቻፖ ዝኾነ ሕማቕ ከየጋጥሞ ይፈርሕ ስለ ዝነበረ ብብዙሓት ጭፍራ እዩ ዝሕሎ ከም ዝውረ ልዕሊ 1,000 ሰባት ቀቲሎም እዮም ኣብ 1993 ተኣሲሩ ናብ ሜክሲኮ ተወስደ ለ20 ዓመት እውን ተፈርደ ኤል ቻፖ ወላ እኳ ተኣሰረ ከም እስር ግን ኣይነበረን ነቶም ዋርድያታት ሰልዲ እናሃበ ዝደለየና ወሊድ ከም ድሌቱ የቱ ነበረ معس تراي ناي دراك سرحو أبوش تسر بيت كوين خمان يوم حضرو نبرة أبتلشان حدن جوانتهم وارداتات بمهاب كاب سر بيت عملته بدحريو كابتن وارداتات بترطار استاسبان حدن زخونو تأسرو ኤል ቻፖ መመሊስ ክወስኽ ጀመረ ኣብ 2009 ካብቶም ናይ ዓለምና ዝሃብቶም ሰባት ክወፀር ካለ ዩኤስ ማዕረክ ንዛ ሓደገኛ ሰብ ምዃኑ ስለ ዝፈለጡ ዘስሓዞ $5 ሚልዮን ክኸፈል እዩ ብምባል ተዛረቡ ኤል ቻፖ ንኻልኣይ ግዜ ተኣስረ ኣብዚ ንኻልኣይ ግዜ ዝተኣሰረሉ እቶም ሓለፍቲ ክሃድም ከም ዘይክእል ብዙሕ ፈከሩሉ ምስ ኤል ቻፖ ዝሰርሑ ዝነበሩ ሰባት ንዑ ካብ እስር ቤት ንምህዳም ስርሖም ጀመሩ ኣብ ጥቃት ኤል ቻፖ ተኣሲሩሉ ዝነበረ መደበር ፖሊስ ገዛ ብምክራይ ብታሕቲ መሬት እንዳፈሓሩ ኣብታ ኤል ቻፖ ዝተኣሰረላ ክፍሊ በፅሑ ንዑ ንምህዳም ዘድልዮ ነገራት ከም በዓል ሞቶ ቀረብሉ ኣይፀንሐን ኤል ቻፖ ብታሕቲ ሃደመ ናይ ሜክሲኮ መንግስቲ በዚ ፍጻሜ ብጣዕሚ ሓፈረ This is the moment Joaquin El Chapo Guzman makes the Mexican government look ridiculous. Pacing up and down in his cell, calmly, waiting. These are the last images of Guzman before he makes the most daring escape in recent history. At one point, he appears to bend forward, focusing on something in the floor of the shower. Then, he sits down, appearing to remove his sandals. And then, he vanishes. We now know that under the shower was this hole, occupying a blind spot in the cell's CCTV cameras.
Beneath it, a tunnel that was his highway to freedom. Opening the tunnel up to the press, the authorities show a well-resourced operation with electricity, an air supply, and this makeshift minecart adapted from a motorcycle, presumably used to move earth and people along its rail. ኣይፀንሐን ኣብ 2016 ኣብ ሓደ ገዛ እንከሎ ዝረኣይዎ ሰባት ንፖሊስ ሓበሩ። ፖሊስ መፅኦም ክሕዝዎ ምስ በሉ ኤልቻፖ ብናይ ሰብ ማኪና ሃደመ። ኣብ ፍርቂ መንገዲ ግን ማኪና ምኻል ኣበየቶ ብሰንካ ድማ ተታሕዘ። ኣብ ሜክሲኮ ሓደ ዓመት ምስ ተኣስረ ናብ ኣሜሪካ ሰደድዎ። ኣብ 2019 በቲ ኩሉ ሰብ ዝምስክሮ ዝነበረ ንሕልፈት ተፈርደ። ኤልቻፖ በዓል ሓዳርን ኣቦ 9 ቆልዕትን ከም ዝኾነ ይዝወራ። ኣብቲ ዝነብረሉ ዝነበረ ስፍራውን ንኹሎም ይሕግዞም ስለ ዝነበረ ኩላቶም ብጣዕሚ የፍቅርዎ ነበሩ። ፍትዋት ተኸታተልቲ መደብ መለሸው ልሎም ዓንቲ ሒዝናዮ ዝመፃና ነዚ ክትሰምዖ ዝፀንሐኩም ይመስል። ዝኾነ ርእቶ ወይ ሕቶ ወይ ሒዝናልኩም ክንመፅእ ትደልይዎ መደብ ኣብ ታሕቲ ኣብ ኮመንት ክትገድፉልና ንላቦ። እዛ ቪድዮ ተፈቲኹማ ላይክ፣ ሰብስክራይብ፣ ኮመንት and share